ዝኸበርኩም ተኸታተልቲ መደብ ሞዛይክ፣ ምስ መደብኩም መደብ ሞዛይክ ኢኹም ዘለኹም። ዝተፈላለዩ መሃርቲ፣ ኣዘናጋዕቲ፣ ሓበርቲ ዝኾኑ ትሕዝቶታት ድማ ነቕርበልኩም ክንህሉ ተስፋ ንገብር። ኣስዒብና እምበኣር ኣብዛ ኣስዒባ ትቐርብ ትሕዝቶ መደብና ኣብ ሞያ ሕትመት ንልዕሊ 60 ዓመታት ዝሰርሑ ኣቦ ኢና ሒዝናልኩም ቀሪብና ዘለና። ምስቶም ኣቦ ዝተኻየደ ዕላል ስዒቡ ክቐርበልና እዩ፣ ክትከታተሉ ብኽብሪ ንዕድም። ናይ ነዊሕ ዓመት ተመክሮ ዘለዎም ኣቦ እዮም። ዕድመ ስርሑ ከይገደፈ ይቖጽር። እቲ ካብ ንእስነቶም ዝነበሮም ሞያ ንኽገልጹ ግን ዕድመ ኣብ ግምት ኣይኣቱን። ሓደ ብሓደ ዘኪሮም ክትንትኑ ዘሸግሮም ኣይኮነን። ሎሚ ሽማግለ፣ ናይ ትማል ለይለይ ዝብሉ መንእሰይ፣ ኣብ ቤት ማሕተም ዝሰርሑ ዝነበሩ ኣቦ እዮም። መቸም ዕላል ኣቦታት ተመናዊ ኣይኮነን። ነቲ ዝሓለፍዎ ዕድመ ተመክሮ እንከዕልሉኻ እናሻዕ ክትደጋግሞ ዝዕድም ኣጋጣሚ እዩ። ንልዕሊ 60 ዓመታት እዮም ኣብ ቤት ማሕተም ሰሪሖም። በቲ ዝነበሮም ሞያ ድማ ኣብ እዋኑ ተደላዪ ሰራሕተኛ እዮም ዝነበሩ። ዕድመ ደፊኦም ካብ ስራሕ ዓለም እኳ እንተተሰናበቱ፣ ሞይኦም ጌና ኣብ ውሽጦም እዩ ዝርከብ ዘሎ። ኣቶ ኪሮስ ደበብ። ብ1937 ዝተወለዱ ኣቶ ኪሮስ ኣብ ዕድመ 80ታት ዝረገጹ ኣቦ እዮም። ኮይኑ ግን ዝሓለፍዎ ዕድመ ንእስነቶም ይኹን ተመክሮ ስርሖም ብልክዕ ዘዘንትዉ። ኣብ እዋን መግዛእቲ ዝተወለዱ ኣቶ ኪሮስ ትምህርቶም እፎይ ኢሎም ክዛዝምዎ ዘኽእል ኩነታት ኣይነበረን። ነቲ ምስኦም ተሓዚሉ ዝዓበየ ሞይኦም ድማ ብኸመይ መገዲ ከም ዝጀመርዎ ከዕልሉ እንክትሰምዕ ምስኦም ንድሕሪት ትምለስ። ሰብ ኣብ እዋን ሽግር እዩ ዝበልሕ። ንዝተፈጠረሉ ባይታ ናብ ናይ ገዛእ ነብሱ ረብሓ ዝቕይር ሰብ እዩ ድማ ንዓለም ብልክዕ ክነብራ ዝኽእል ዝብል ረዚን መልእኽቲ ኣቦዋት፣ ዕላል ኣቦይ ኪሮስ እውን ካብዚ ዝፍለ ኣይኮነን። ሽዑ ኸኣ ትምህርተይ ካብ ቀዳማይ ስጋብ ሻምናይ ተማሂረ። ብ85 ዓመተ ምህረት ዕግርግር ምስ ኮነ፣ ካብ ቤት ትምህርቲ ሕብረት ኣቋሪጸ፣ ናብ ስራሕ ቤት ማሕተም ብ1960 ቤት ማሕተም ፖሊግራፊኮ በቲ ዝሰኣልክዎ መሰረት ስእሊ ሰኣላይ ስለ ዝነበርኩ፣ ሓደ ሰብኣይ ኣቶ ኮበዶም ተስፋገርጊስ ዝበሃሉ፣ "እስከ ሃበኒ እታ ስእልኻ ክወስዳ እየ" ኢሎም ካብ ገዛይ ወሲዶም ስእሊ ነቲ ጥልያን ምስ ኣርኣይዎ፣ "ቶሎ ኣምጽኣዮ፣ እዚ ስእሊ እንተኾይኑስ ኣምጽኣዮ፣ ምሳና ክነስርሖ ኢና" ኢሎም። ብ1960 ህዳር ጨም መዓልቲ ከይደዮ። ደሓር እምበኣር እንታይ ይብለኒ፣ "ጽባሕ ንግሆ ጀምር ስራሕ" ኢሉኒ። ብስራሐይ ኣብ ስእሊ ካሜራ ክኣቱ፣ ናብ ካሜራ ናይ ስእሊ ክጅምር ምስ በልኩ፣ ኣብ ታሕቲ ጽናሕ እብሉኒ። ሽዑ ኣብ ምንታይ ይጅምር ኣነ? ኣብ ናይ ምቑራጽ ወረቓቕቲ ይጅምር። ክልተ ቅነ ምስ ገበርኩ፣ ላዕሊ ምስ ወሰዱኒ፣ ኣብ ካሜራ ምስ ኣሕለፉኒ፣ ኣብኡ ሓሰን ዑስማን ዝበሃል ነይሩ። "እዚ ወዲ ንፉዕ እዩ፣ ካብ ምቑራጽ ክኢላ ንፉዕ ስለ ዝኾነ፣ ምለሱለይ" ኢሉ ንዓይ ኣብ ባይንዲን ናይ ምጥራዝ ኣብኡ ኣእትዩኒ። ክሰርሕ ክሰርሕ፣ ድሕሪኡ ብጣዕሚ 5 ዓመት ምስ ሰራሕኩ፣ ኣነ ተመርዕየ፣ ኣደይ ዕግርግር ምስ ኮነ ናብትን ናብትን ከይብል ኢላ ኣመርዕያትኒ። ምስ ተመርዓኹ፣ ሓዳረይ ወሊደ ዘሚደ፣ ደሓር ምስ ከበደኒ ስራሕ እዚ ኑሮ ንኣዲስ ኣበባ ይኸይድ እሞ፣ ነቲ ገዛ ቤት ማሕተም ገዲፈ፣ ምስ ገደፍክዎ ኣልቲኔር ዝበሃል ዋንኡ ካብ ኣዲስ ኣበባ ደልዩ ኣምጺኡ፣ ደሞዝ ክውስኸካ እዩ ኢሉ ኣምጺኡ፣ ብኣየር መጽኤ፣ ንገዛይ መጺኡ ሓቲቱ፣ ኣበይ ቦታ ከም ዝርከብ ፈሊጡ፣ ተሓቢሩ መጺኡ፣ ኣብኣ ምስ ረኸበኒ፣ ኣብዚኣ ድሕሪ ዳግማይ ትንስእ መዓልቲ ኣብዚኣ ኣትየ። ኣቶ ኪሮስ በቲ ዝነበረ ኩነታት ትምህርቲ ኣቋሪጾም ናብ ስራሕ ዓለም ጉዕዞ ህይወቶም ጀሚሮም። ብዝነበሮም ናይ ስእሊ ክእለት እዮም ድማ ኣብ ቤት ማሕተም ክሰርሑ ጠለብ ዝረኸቡ። ነዚ ንልዕሊ 60 ዓመታት ኣብ ቤት ማሕተም ዝሰርሕሉ እዋን ድማ ብዲሲፕሊን ኮነ ብጉድለት ስራሕ ተነቒፎም ኣይፈልጡን። ኣምሳያ ናቱ ድማ ወርቂ ካቲም ናይ ብሉጽ ሰራሕተኛ ገጸ በረኸት ኣብ እዋኑ ተዋሂቦም እዮም። እዚ መርኣያ ናይቲ ኣብ ልዕሊ ስርሖም ዝነበሮም ተገዳስነት እዩ ዘንጸባርቕ። ኣብዚ ግዜ ደርጊ ሽዑ እሰርሕ ነይረ። ኣብ ቤት ማሕተም ኮማንደር ተኪኤ ሰሎሙን ዝበሃሉ፣ ድሓር እዚኣ ስራሕ እዚኣ ከምዚኣ ዘይትኸውን ኢለ ይሓቶ ንኮማንደር። እስኪ ሙሉጌታ ጂኦሜትራ ይምጻእ እሞ ክንዘራረብ ይብሉኒ። ድሓር ብድሕሪኡ እታ ስራሕ ምስ ሓበርክዎም ቅንዕቲ ምስ ኮነት፣ ኮማንደር ተኪኤ እምበኣር ናይ ጽፈትን ጽሬትን ኮንትሮል ሓላፊ ክንገብረካ ኢና ኢሎም ብደብዳቤ ገይሮም ናይ ጽሬትን ኮንትሮል ሓላፊ እሰርሕ ነይረ። ብድሕሪኡ እዛ ወርቂ እዚኣ ኣዱሊስ ማተማ ቤት ትበሃል ካብ ኮማንደር ተኪኤ ተዋሂበ። እታ ስእሊ ከማን ኣብዚኣ ኣላ። ስራሕ ማሕተም ጽፈትን ተገዳስነትን ዝሓትት ዕዮ እዩ። ነዚ ሞያ ዝበቅዕ ድማ ኣብቲ ስራሕ ዝምደብ። ኣቶ ኪሮስ በቲ ዝነበሮም ጽፈት ስራሕን ክእለት ናይቲ ሞያን ኣብ ዝተፈላለያ ቦታታት ክሳብ ዶግዓሊ ሰሪሖም እዮም። ብናይ ባይንዲን ማለት ምጥራዝ ዝያዳ ዝልለዩ ዝነበሩ ብምንባሮም ሓላፍነት ተሰኪሞም ብርክት ዝበሉ ስራሓት ኣፍርዮም እዮም። ረፈረንደም 92 ወረቐት ዝሕተም ቅድሚኡ ናይ ሎቶርያ ናይ ኤረ ቲቪ ኣብ ፖሊግራፊኮ ሰሪሐ። ባይንዲን ብዘይ ሓደ ነገር ብዘይ ጽፈት ኩላ ወዲኤ ሓቲመ ባይንዲን ገይረ ኣረኪብና። ሕጂ ኸዓ ጸዊዖም፣ ኣፈወርቂ ዝበሃል ኣሎ ናይ ምምሕዳር ነይሩ፣ ሞይቱ እኳ መንግስቲ ሰማይ ተዋርሶ። እንታይ ይብለኒ እምበኣር ኪሮስ ኢሉኒ፣ ናይ ባይንዲን ሓላፊ እዘን ተሓቲመን ዝመጻ ባዕልኻ ብጽፈት ጌርካ ፎራረ ጌርካ ኣጽፊፍካ ክተረክብ ክንደይ መዓልቲ ወሰደልካ ብለ። ወርሒ እያ ዘላትና ብሉኒ። ወርሒ ኣነ ኣብ ሰለስተ ቅነ ክውድአን እየ ብል። ኣብ 18 መዓልቲ ወዲእና፣ መበል 19 መዓልቲ ናይ ወጻኢ ሓቲምና። ቆሪጸ፣ ፎራረ ገይረ፣ ሰፊና፣ ባይንዲን ገይረ፣ ባዕለይ ኣመሓዲረ፣ ብጽፈት ተወዲኡ። ናይ ኢንሹራንስ ሓደ መዓልቲ እንታይ ይገብሩ? ኣጀንዳ ንሰርሕ፣ ነዚ ከምዚ ዝኣመሰለ ኣጀንዳ ናይ 2003 ነይራ ናይ ኢንሹራንስ ወረቐት ስኢኖም። እታ ከበር እዚኣ ምስ ሰኣንዋ እምበኣር ታደሰ እምባየ እንዲ ነይሩ ሽዑ ባልቢ ንዓዲ እንግሊዝ ከይዱ። ታደሰ እምባየ ብምንታይ ኢና ክንሰርሖ? በዚ ኢና ንሰርሖ በሉኒ። በዚ ኣይስራሕን እዩ። ሕሰበላ ደኣ ብለኒ። ነዛ ወረቐት ፍሕስ ኣቢለ፣ ነዛ ወረቐት ቴላ ነይሩና ውሽጢ፣ ከምዚኣ ገይረ ነዛ ወረቐት ፍሕስ ኣቢለ፣ ፍሕስ ተበልክዋ ኣብ ክልተ ትምቀለለይ። እምበኣር ታደሰ፣ እዚ ክንሰርሖ ንኽእል ኢና፣ በዚ ክንሰርሕ ኢና፣ ይተሓተም እብሎ። ሓቲሙ፣ ደሓር ነዘን 3000 ኣጀንዳ እዮም ኢንሹራንስ እዮም ኣዚዞምና። ነዛ ወረቐት ቀሊጠ ከምዚኣ ገይረ፣ ኣብዚ ሃርድ ካቨር ናብዚ ኣጥቢቐ፣ 3000 ወዲአሉ። ደሓር ሽዑ ባህሊ፣ ታደሰ እንታይ ኢሉ? ኪሮስ፣ ዶላር ንጀርመን ክኸይድ ተሓስበ፣ ዶላር ኣብ ኤርትራ ኣትሪፍዎ ኢሉ ተዛሪቡ። ኣብ ዝተፈላለየ እዋን ኣብ ዝተፈላለያ ቤት ማሕተም ዝሰርሑ ኣቦይ ኪሮስ፣ ብሳላቲ ኣብ ሰራውር ደሞም ዝኣተወ ሞያ ማሕተም፣ ንስራሕ ቤት ማሕተም ከም ኣጻብዕቲ ኢዶም እዮም ዝመልክዎ። ስለ ዝኾነ እዩ ድማ በቲ ዝነበሮም ክእለትን ፍቕሪ ናይቲ ሞያን ተደላዪ ሰራሕተኛ ዝነበሩ። ምኩር ሰብ ኣብ ስራሕ ዓለም ተደላዪ እዩ። ብተመክርኡ ንመሳርሕቱ ይጸሉ፣ ምስ ዓበየ ኸኣ ነቲ ስራሕ ክብሪ የልብሶ። ስለ ዝኾነ እዩ ኣብ ስራሕ ከም ኣገዳሲ ሰብ ክጥቀስ ዝኽእል። ድሕር ድሌት ኣሎ፣ መገዲ ኣሎ። ንሕና ብዙሕ ኢና ካብኡ፣ ንዘውቅቑ እቲ ጽቡቕ ነገራቱ ማለት እየ። ስለዚ ብኹሉ ኣንጉላት ኢኻ ትርእዮ። ገዛ ናይ ጡብ ኣሰራርሓ ገለ የርእየካ፣ እዚኣ ከምዚኣ እንተኾነት ትሓይሽ ይብለካ። ዋላ ኣብ ከተማ ክንከይድ ከለና እዚኣ ሶርሶ ካብ ወጻኢ ኮይና ኣላ ብለን። ሓቂ እዩ። እዚኣ ከምዚኣ ክትኮን ነይርዋ። ሰብኣይሲ ካበይ ኣምጺእዎ እዚ ኩሉ? ሕጂ ጸጋ ናይ ተውህቦ ኣሎ፣ ንኾነ ነገራት፣ ብፍላይ እዚ ጥበብ ዝሓልፎ ነገራት ስታይ ኣሎ። ጎኒ ጎኑ ኸኣ ኣይተሃሰየን እኮ ኪሮስ፣ ኣይወደቐን። ምኽንያቱ ደቁ እቲ ብልሓት ተረኪቦም እዮም፣ እቲ ፍልጠት ተረኪቦም እዮም፣ እቲ ሞያ ተረኪቦም እዮም። ነብሱ መሓሮ በረኸት እቲ ስዉእ ወዱ ኣብቲ መጀመርታ ምስ እንዳ የማነ ሉፓኖ ናይ ቪድዮ ዝተኣታተሉ ናይ ካሜራ ቀዳማይ ናይ ኣስመራ ሰኣላይ እዩ ነይሩ። ድሕሪኡ ኸኣ ሙሴ ተኪእዎ ማለት እዩ። ስለዚ እቲ ፍልጠት፣ እቲ ጥበብ፣ እቲ ብልሓት ኣብ ደቁ እውን ወሪሱ እዩ። ጭቃ ብዒጥና፣ ነፊና፣ ነቲ እንታይ ሽሙ፣ እዚ ናይ ሓሰር ቆሪጽና፣ ቆሪጽና፣ ኣድቂቕና፣ ጭቃ ጌርና፣ ኣብዒጥና፣ ናብዚ ንመልኦ እሞ፣ ከምዚ ናይ ዋጣ ዕንጨይቲ ጌርና፣ ጥውይ ዝበለት፣ ነቲ ጭቃ ከምዚኣ ጌርና ቅርድድ ኣቢልና፣ እታ ጡብ ኣብ ሓመድ ዘሎ ነፊና ነቐምጣ እዚኣ። ደሓር ኣብዚኣ ኸኣ ከምኣ ነንብል። ምስ ነቐጸ እንታይ ንሰርሖ? ገዛ ንሰርሐሉ ነይርና። ኣብ ቤት ትምህርቲ ሕብረት ሻድሻይ፣ ሓምሻይ ከለኹ ኣብኡ ንሰርሕ ነይርና። ሕጂ ኣነ እንታይ ሰሪሐ? እዛ እንዳ ማርያም ቤተ ክርስቲያን ብልክዕ ኣውፅኤ ሰሪሐ እያ ነይረ ሽዑ። እዚኣ እንተላ ዕቑቢት ብዕንጨይቲ ጸሪበ ዝሃብክዎ እያ እዚኣ። እዚ ቁሩብ ኣቢለ ኣለኹ፣ ደሓን። እዚ ስቕ ኢልካ ኣርማ ናይ ፖሊስ ኤርትራ እያ እዚኣ። እወ፣ ኣርማ፣ እዚኣ ናይ መለቱ ትኸውን፣ ናታቶም እውን ትኸውን። ሕጂ ንመለቱ እውን ከምዚ ሂበያ እየ ቅድም። እታ ሰበይቲ መለቱ ነበረት፣ ነቲ ጽልያን። ስራሕ ቤት ማሕተም ኣብ ልቦም ዕዙዝ ቦታ ዝሓዘ ኣቦይ ኪሮስ ናይ ምንባብ ልምዲ ዝነበሮም ኣቦ እዮም። ብፍላይ ጋዜጣ ምንባብ ብዓይኒ ኣቦይ ኪሮስ ፍቱው ዝኾነ ጽሑፍ ብምዃኑ መጠን ኣብ ቤቶም ኩምራታት ጋዜጣታት ዓቂቦም እዮም ዝርከቡ። ብዝግባእ ኣገባብ ጠሪዞም ኣዳልዮም ድማ ስርዓቱ ብዝተሓለወ ሰሪዖም የቐምጥዎ። ዝኾነ ጽሑፍ፣ ጋዜጣ ይኹን መጽሔት ንኽዳሎ ስራሕ ቤት ማሕተም ዝሓልፎ ዕዮ እዩ። ስለ ዝኾነ እዩ ጻዕሪ ስራሕ ቤት ማሕተም ዝተረድኦም ክመስሉ፣ መጽሔት ንኸይጓሓፍ ነቲ ፍርቂ ቤቶም ቦታ ሓዚኡ ዘሎ ኩምራታት ዓቂቦም ዝርከቡ። እዚ መን ነይሮም መስለካ? ቀደም ኣቦ ሓጉኡ ንየማነ ባርያ፣ ኣቦ ይፍተራሪ ብስራት ዝበሃሉ፣ ኪሮስ ወደይ ኩሉ ግዜ ጋዜጣ ኣንብብ እብሉኒ። ሕራይ ኢለ ኩሉ ግዜ በታ ንሶም ዝበሉኒ ብኣ ኸይድ ነይረ ኣነ ጋዜጣ ኣንብብ። ደሓር ክመጽእ ከለኹ ካብ ቤት ትምህርቲ ከኣ ንሶም እንታይ ይብሉኒ፣ እስከ ሃባ ኪሮስ ጥራዝካ ይብሉ። ጽቡቕ እዩ ርእይዎ ዶ ይሕጎሱ ንሶም። ደሓር ለተዝካ ሓብተይ ይብልዋ። ወድኺ ጽቡቕ ክኸይድ ምስ ዓበየ፣ ንፉዕ ክኸውን እዩ፣ ክኢላ እዩ፣ ናይ ስራሕ ሰብ እዩ፣ ስእሊ ስእል፣ ኣብ ጽቡቕ ደረጃ ክበጽሕ ይብልዋ ነይሮም። ናይ ጋዜጣ ምጥርናፍ፣ ቀደም ኣብዚ ስራሕና ክመጹ ከለዉስ ጸዓዱ ኢንቸክሎባድያ ዝበሃል ነይሩ መጽሔት ናይ ጥልያን፣ ናይ መግቢ ነይሩ፣ ናይ መጽሓፍቲ ታሪኽ ነይሩ። በብናቱ እቲ ከበር ከምዚ ካብ ዓዲ ጥልያን ንሳቶም ወርሓዊ እንድዩ ዝመጾም፣ እታ ናይ ዓመት ብሓንቲ ይጥርዝዋ፣ ከበር ከኣ ብነጻ ትመጾም ካብ ዓዲ ጥልያን። ደሓር ኣነ በታ ምስኣ ከኣ ክትሰርሕ ከለኻ እንታይ እንታይ ከም ዘለዎ ኣንቢብካ ትሰርሓ። ብኣ እንዳገበርኩ እንዳሰራሕኩ እንዳሰራሕኩ ይቦም ነይረ። መቕሽሽ ብጣዕሚ ረክብ ነይረ። እንዳ ፈራማንተ ታሳሪ ዝበሃል ነይሩ። ንሳቶም እቶም ጸዓዱ ኣብኡ ዝነበሩ ብዙሕ መጻሕፍቲ ነይርዎም። ሕጂ ንሳቶም ኣነ ሰርሐሎም ነይረ። ነዚኣ ሰሪሕኻ ክትቐምጣ ከለኻ ኸኣ 24 ሰዓት ጸቒጥካ ኣቐምጣ እብለካ። ስጋብ ከምዚ እየ ነይረ ኣነ። ብኡ ተመርኪሰ ነዚ ናትና ሓዳስ ኤሪትራ ኸዓ ክሕዝ ተገዲደ። ካብ 92 መስከረም 1 ኢላ ምስ ጀመረት ካብኣ ጀሚረ ሒዘ ኣለኹ። ጠርኒፈ ኩሉ ከምዚ ሕጂ እዚአን ናይ ዓመት እየን፣ ሰለስቲአን እዚአን በብኣርባዕተ ወርሒ ተጠሪዘን ተቐሚጠን ኣለዋ። ሰኒድዎ ዘሎ ጋዜጣታት መን ገብሮ? ጋዜጣ ክሳዕ ክንደይ ዓቢ ትርጉም ከም ዘለዎ ሎሚ ዝፈልጦ ሰብ ኣሎ? ኢልካ ኢኻ ትድርብዮ። ሓንሲ መጠቕለሊ ዕፉን፣ መጠቕለሊ ባኒ፣ መጠቕለሊ ክስታይ ትገብሮ። ኪሮስ ግን ከምኡ ይኾነን። ስነዳ ምሂሩና ኣሎ። እዚ ዋላ መንግስታዊ ኣካል ከማን ክፈልጦ ዘለዎ እዩ። ምኽንያቱ ሰብ እንዳሓለፈ እዩ ዝኸይድ ዘሎ። በየን ገይሩ እቲ ታሪኽ ክወርሶ እሞ፣ በየን ገይሩ እቲ ታሪኽ ክፈልጦ? ጽሑፍ ኣይተርፍን እዩ፣ ኣይክሕድን እዩ። ላካርታ ካንታ ብጥልያን ማለት እዩ። ስለዚ ሕጂ እዚ ገይርዎ ዘሎ ዓቢ ሞያ ንብዙሕ ወለዶታት ዝመሓላለፍ እዩ። ኣነ ብዙሓት ሰባት ይሓቱኒ፣ ናይ ቅድሚ ሕጂ ናይ ውርሻ ዝወፀት ወረቐት ነይራ ጠፊኣትና እሞ እንታይ ክንገብር? ኣብዚ እንዳ ስነዳ እዩ ደምፅኦ፣ ኣብዚኣ እዩ ዝመፅእ፣ ኮፒ ገይሩ ይህቦም። ታዕሪፋ ከማን ኣይኸፍልን እዩ። ሕጂ እቲ ወኒ ዘለዎ ናይ ስራሕ ኣተሓሕዛ ቁም ነገሩ ብሓቂ ብሱል ሰብ እዩ። እንድዒ መቸም ነዚ ዝምልከቶ ኣካል ብስነዳ ሒዙ ክወስዶ ክርከቦ። ምኽንያቱ እዚ ቀሊል ነገር ኣይኮነን። ኪሮስ ሎሚ ኣሎ፣ ጽባሕ የለን። እቲ ዝመጽእ ከምቲ ንሱ ዝገብሮ ክገብር ይኽእል ድዩ? ስለዚ ግዜ ከለካ ግዜ ዝጸበ እዩ። እዚ ተገይሩ ዘሎ ንዓና እውን ነቲ መንግስቲ ንግንባር ኣዝዩ ጠቓሚ፣ ሓጋዚ፣ ደጋፊ እዩ። ምስ ዝተፈላለያ ጋንታታት ኩዕሶ ዘሰራሰረ ኣቦይ ኪሮስ ኣብ እዋኑ ዋና ተጻዋታዮም ዝነበሩ። ጸወታ ኩዕሶ እግሪ እውን ካብቲ ዘዘውትርዎ ዝነበሩ ዓይነት ስፖርት እዩ ዝነበረ። ብፍላይ ድማ ነቲ ኣብ ግዜ ንእስነቶም ዝሓለፍዎ ኣጋጣሚታት ንድሕሪት ተመሊሶም ክዝክሩ እንከለዉ ናብቲ ዝሓለፈ እዋን ብሓሳብ ይዕዘሩ። ኣነ ኩዕሶ ቀደም ብቆልዐትና ከለና ንጻወት ነርና። ጋንታ ለገጭዋ ትበሃል ኣብዚ ዕዳጋ ሓሙስ ከይተሰርሐ ከሎ ናሽ ደቂ 16፣ 14 ከለና ማልያስ ባዕልና ኣበጀዲድ ኣስፊና፣ ማልያ ኣበጀዲድ ኣስፊና፣ ቲንታ ኣስቲና ንጻወት ነርና። ንኣብነት ኣብዚ ኣላ ሓንቲ ስእሊ እዚኣ ብቆልዐትና ከለና እያ እዚኣ። እዚኣ ናይ ቆልዐት ትርእይዋ ኣለኹ። ኣነ ሽዑ ናይ ቤት ትምህርቲ ኣብዚኣ ጸወታ ነይራትና። ኣነ ንዚ ናይ ቤት ትምህርቲ ጸወታ ነይሩና። እዚኦም ጓሎት ሓወይ እኒሄልኩም ኣብዚኣ ማንኤል በሃል ጦም ኣሎ፣ ኣብዚ ኣሎ። ሰብኣይ ጓሎም ንመምህር ኢሳቅ ተወልደ መድህን ከዓ ኣብዚኣ እኒሄሎ። ተስፋ ይበሃል። ሃብቶም ድዩ? ሃብቶም እዩ ዝበሃል መሰኒ፣ ሃብቶም። ኣብዚ ኣለዉ ክንደይ ምሁራት፣ ገሊኦም ኣሜሪካ ኣለዉ፣ ገሊኦም ዝሞቱ ኣለዉ ኣዕሩኽትና። ስለዚ ዕዳጋ ጎንድራን ትርእይዎ ኣለኹም? ኣብዚ ኣሎ ጎንድራን፣ ኣብዚ ድሕሪአን ኣሎ እዚ። እዚ ዕዳጋ ሓሙስ። በዓል ኢታሎ፣ ኢታሎ ሕጂ ምሳና ናትና ናእሽቱ ነይሮም፣ ምስኦም ይጻወት ነይሩ ኢታሎ። ብድሕሪኡ ከዓ ንጻወት፣ ኣነ ተጻዊተ ናብ ኣነን እስቲፋኖስ ወልዱን እዚ ፀሃየን እዝን ናብ ለገጭዋ ተሸይጥና። ድሓር ኣነ ኣደይ ምስ ሓመመት ንዓ ተመርዖ ተመርዖ ኢላ ኣፍ ሞት እየ ዘለኹ ክትምርዖ ኣለካ ኢሎም ብሓሊ ገዲዶም ኣመሪዖምኒ። ምስ ተመርዓኹ ኩዕሶ ገዲፈ እዮ። ብድሕሪኡ እንታይ ይገብር? ደሓን ኩኒ እርጋን ትበሃል ነይራ ጋንታ ኣብ ላሳለ፣ ኣብኡ ኣልኛመን ተገይረ ሰንበት ሰንበት ንመጽእ ነይረ። በዓል ቪጂ ነይሮም፣ በዓል ወዲ ሲላ ነይሮም፣ ምስኣቶም ነይርና። ብድሕሪኡ ናይ ቤት ትምህርትታት ነይሩ። መጸካ ናይ ሕጂ እዚኣ ጋንታ ፖሊግራፊኮ ትበሃል። ጋንታ ፖሊግራፊኮ። ድሕሪኡ ቤት ማሕተም መንግስቲ ኣብዚኣ ትሪኣ ኣለኻ። ምስ ቤት ማሕተም መንግስቲ ኣብ ኣለኹ ኣነ ኣብዚኣ፣ ኣብዛ ኢደ ሒዘ ኣለኹ። ተስፋይ ሞጎስ ኣሎ፣ ገረዝግሄር ትሪባ ኣሎ፣ ኣቤል መዓሾ ኣሎ። እዚኣ ናይ ኮባ ተጻወትና ስዒርና። እቲ ጥልያን ግብጃ ገይሩ ኣብ ቤት ገርጊስ ኣውዒሉና ነይሩ እዩ። እዚኣ ዝዝክራ። ድሕሪኡ ናይ ቀበሌ ኣሰልጥን ኢሎምኒ። ኣሰልጢነ 3 ዓመት ኮባ ዘወሃብክዎም ከኣ ኣብዚኣ እኒትልኩም። 3 ዓመት 09 ባሻውል ትበሃል 3 ዓመት ኣሰልጢነ ኣብዚ ደረጃ ኣብፂሐዮም። ኣብ ሰሪኣ ኣትዮም ነይሮም ኩሎም እዚኦም ቆልዑት እዚኦም። ኣቦይ ኪሮስ ኪንዮ ኣብነታዊ ሰራሕተኛ ምዃን ኣብ ማሕበራዊ ህይወት ኮነ ኣብ ካልእ መዳያት ኣብነታዊ ኣቦ እዮም። ተፈታዊ ባህርያት እውን ይውንኑ። ምስ ንእሽተይ ንእሽተይ ምስ ዓቢ ዓቢ እናኾኑ ድማ ምስ ኩሉ ብፍቕርን ስኒትን ዝነብሩ ኣቦ እዮም። ልዕሊ ኩሉ ድማ መምህር ኩሉ ኮይኖም ዝተረፈ ህይወቶም ብሰላም ዝመርሑ ዘለዉ። ንኪሮስ ብብዙሕ ጥርዝታት እየ ዝገልጾ ኣነ። መምህር እዩ፣ መምህረ እዩ። ኣብ ማሕበራዊ መዳይ መጀመርታ እቲ ንወዲ ሰብ ዘድሊ ነገር ማሕበራዊ መዳይ ተባእሱ ኣብ ምዕራቕ፣ ዝሞቱ ኣብ ምቕባር፣ ኣብ መርዓ ከም ወላዲ ኮይኑ የሳሲ፣ ይጽንብል፣ ንተጸገሙ ይሕግዝ። ደላይ ጽቡቕ፣ ደላይ ፍቕሪ፣ ደላይ ሲኒት እዩ። ስለዚ ሰብ ኣብቲ ማሕበራዊ መዳይ እንተ ደኣ ቅኑዕን ንጹህን ኮይኑ ዝዋሳእ ኮይኑ ኩሉ ነገር ክፉት እዩ። ኣያ እዩ ግን መሓዙት ኢና ክገርመካ። ኣነ ብዙሕ ካብኡ እየ ዝመሃር። ዓቢ መምህረ እዩ። ናይ ስነ ምግባር ትምህርቲ ኣሎ፣ ናይ ጠባይ ኣሎ፣ ናይ ተመክሮ ምትሕልላፍ ኣሎ። ስለዚ እዚ ኣለዎ። ጎኒ ጎኑ ከዓ እንታይ እዩ? ተሪር ወኒ ናይ ስራሕ ኣለዎ። ብሓቂ ክሰርሕ በሃሊ እዩ። ሓርኮትኮት በሃሊ እዩ። እዚኣ ጅቡ እንድሕር ፈቲሽካያ መርፍእ ኣላ፣ መልጎም ኣላ፣ ጭፈት ኣላ፣ ፈትሊ ኣላ፣ ቴምብሮ ኣላ። ተንቀሳቐሲ ድኳን እዩ። መን ከምኡ ይገብር? ኣይትሽገርን ኢኻ ዝኾነ ነገር። እዚኣ ጎዲላ ትምሽ ንሕና እዞም ዘመን ኣምፅኦ ፍርቂ ፍርቂ እቲ መገድና። ንሱ ሙሉእ እዩ።